ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 16 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ሚኒስትሪ ዜና ሎሚ ጋዜጣዊ መግለጺ ኣውጺኡ። ኣብ ከተማ ቁርደት ዝርከብ ጥንታዊ ህንጻታት ንምዕቃብ ዝሕግዝ ዘተ ምስ ነበርቲ ተኻይዱ። ኣብ ንኡስ ዞባ ተሰነይ ተርእዮ ሕማም ዓሶን ካልኦት ተመሓላለፍቲ ሕማማትን ጎዲሉ። እስራኤል ኣብ ልዕሊ ወሽመጥ ቓዛ መጥቃዕቲ ኣጋር ሰራዊት እንተጀሚራ ተወሳኺ ጽፍዒት ከም ዘጋጥማ ሓማስ ኣጠንቂቑ። ኣብ ዝሓለፈ 30 ዓመታት ብደረጃ ዓለም ኣብ ጽላት ሕርሻ ኣስታት 4 ትሪልዮን ዶላር ክሳራታት ከም ዝወረደ ተገሊጹ። መንግስቲ ማሊ ኣብ ሃገሩ ዓስኪሩ ዘሎ ኣህጉራዊ ዓቃብ ሰላም ሓይሊ ኣብ መወዳእታ 2023 ከም ዝወጽእ ኣፍሊጡ። ዝርዝር ዜና። ሚኒስትሪ ዜና ሎም ሶኒ 16 ጥቅምቲ ጋዜጣዊ መግለጺ ኣውጺኡ ኣሎ። ሙሉእ ትሕዝትኡ ይስዕብ። ጋዜጣዊ መግለጺ። ኣብዚ ቀረባ እዋናት ብዛዕባ ማያትን መሳኹቲ ባሕርን ዝመሳሰሎ ኣርእስታትን ዝተባህለን ተባሂሉ ዝተባህለን እልቢ የብሉን። ዘየስደምሞ ተዓዛቢ ኸኣ የለን። መንግስቲ ኤርትራ ከም ወትሩ ኣብ ከምዚ ዝኣመሰለ ጎደናታትን መኣድታትን ከም ዘይዕደም ደጋጊሙ እናረጋገጸ፣ ንኹሎም ግዱሳት ከይትንከዩ ይምሕጸን። ሚኒስትሪ ዜና፣ ኣስመራ፣ 16 ጥቅምቲ 2023። ክፍሊ ባህልን ስፖርትን ዞባ ጋሽ ባርካ ጥንታዊ ህንጻታት ከተማ ኣቑርደት ንምዕቃብ ክውሰዱ ኣብ ዘለዎም ስጉምታት ዘተየ ርክብ ብ12 ጥቅምቲ ምስ ነበርቲ ኣካይዱ። ክኢላታት ስነ ጥንቲ መንእሰያት ኣኽሊሉ ዓንዶምን ሙሴ ተኽለን ኣብ ዘቕረብዎ ብስእልን ኣብነታትን ዝተሰነየ መጽናዕታዊ ጽሑፍ፣ ንምድባት ስነ ጥንታዊ ባህላዊ ውርሻታትን ባህርያቶምን ዝምልከት ሰፊሕ መብርሂ ድሕሪ ምሃብ፣ ንዝተፈላለየ መዋእላት ዝገልጽ ብርቂ ጥንታዊ ህንጻታት ከተማ ኣቑርደት ምዕቃብን ናብ መጻኢ ወለዶታት ምስግጋርን ኣገዳስነቱ ልዑል ከም ዝኾነ ገሊጾም። ዋና ዳይረክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ ነበርቲ ኣብ ከባቢኦም ንዝርከብ ቅርስታትን ጥንታዊ ህንጻታትን ኣብ ምክትታልን ምዕቃብን ከምኡውን ብዛዕባኡ ሓበሬታ ኣብ ምእካብ ብንቕሓት ክሳተፉ ኣዘኻኺሩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ቅርስታትን ጥንታዊ ህንጻታትን ምዕቃብን ኣብ ዝካየድ ዘሎ ጻዕሪ ኣበርክቶ ምግባርን ነፍሲ ወከፍ ዜጋ ሓላፍነቱ ምዃኑ ተገንዚቡ ግዲኡ ክገብር ጸዊዑ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ከባቢኦም ንዝርከብ ሓደጋ ዕንወት ኣንጸላልይዎ ዘሎ ጥንታዊ ህንጻታትን ቅርስታትን እትከታተልን ኩነታቱ እትግምግምን ኣካል ክትቀውም ተማሕጺኖም። ኣብ ንኡስ ዞባ ተሰነይ ተርእዮ ሕማም ዓሶን ካልኦት ተመሓላለፍቲ ሕማማትን ከም ዝጎደለ ተገሊጹ። ወኪል ኤሪና ኣማኑኤል ተስፋይን ዘዳለዎ ጸብጻብ ሰሚር ጀማል ከቕርቦ እዩ። ኣብ ንኡስ ዞባ ተሰነይ ብምውህሃድ ኮምን ትካላት ጥዕናን ዝተዓመ ንጥፈታት ኣብ ምንካይ ተርእዮ ሕማም ዓሶን ካልኦት ተመሓላለፍቲ ሕማማትን ኣስተዋጽኦ ከም ዝገበረ ተሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ገብረሂወት ተኸስተ ንኤሪና ኣብ ዝሃቦ ሓበሬታ፣ ኣብ ወቕቲ ክራማት ገኒኖም ዝረኣዩ ዝነበሩ ዓሶን ካልኦት ኣራሰንቲ ሕማማትን ብዝተኻየደ ውድብ ከባብያዊ ወፈራታት ጽሬት፣ ምንጻግ መድሃኒት ጸረ ጣንጡን ምድፋን ማይ ዝዓቁር ጎዳጉድን ንምቁጽጻሮም ከም ዝተኻእለ ገሊጹ። ንኡስ ዞባ ተሰነይ ከም ትፍለጥ ካብተን ኣብ ጋሽ ባርካ ዝርከባ ንኡሳን ዞባታት ሓንቲ ካብተን ዓሳዊት ወይ ከዓ ዓሶ ብብዝሒ ዝረኣየላ፣ መልከፍቲ ዓሶ ብብዝሒ ዝረኣየላ ንኡሳን ዞባታት እያ። ብኸምዚ ስለ ዝኾነት ከዓ ንሕና ኣብ ዓሶ ምስ ህዝቢ ዘለና ርክብ ወይ ከዓ ምስ ህዝቢ ንገብሮ ስራሕ ዓብዪ ማለት እዩ። ኣብ ዝሓለፈ እዚ ቅነ ዓሶ ዝነበረሉ ግዜ ምስ ኩለን ምሕዳራት ከባቢታት ነናተን መደባት ኣውፅኤን ነይረን። ኩለን ከዓ ብኡ መስርሕ ከዓ ይኸዳ ኣለዋ ማለት እዩ። ስለዚ እዚ እቲ መደባት ዝወሰዶ ኣብ ምንታይ ወይ ከዓ ኣብ ምንታይ ዘተኮረ እንተ ኢልና ኣብቲ ምክልኻል ሕማም ዓሶ ማለት እዩ። ገዛ ገዛ እንዳኣተኻ ዘሎ ባስካታት፣ ዘሎ ፊስቶ መኽደኒ ዘይብሉ እንተደኣልዩ፣ ብምሉእ እንዳረኣኻ እንድሕር ደኣ ላርቨ ኣልይዎ ወይ ከዓ ናይ ጣንጡ ተደኣልያቶ ከም ዝፈስስ ንገብሮ። ንእግረ መገድና ከዓ ኣስተምህሮ ንህብ ማለት እዩ። ምስኡ እዘን ጣንጡ እዚአን ስለ ዝመስላ መኽደኒ ክግበረሉ ክኽእል ኣለዎ። ነፍሲ ወከፍ ባስካ ተደኣልዩ ከዓ ወይ መድሃኒት ክግበረሉ ኣለዎ ወይ ከዓ ክፋሰስ ክኽእል ኣለዎ ማለት እዩ። ተጠቃምነት ላምስያ ንእግረ መገድና ብኡ እንዳሓበርና ንኸይድ፣ ላምስያ ከመይ ይጥቀሙ። ከምዚ እንዳበልና ኸዓ ኣብዚ እዋን እዚ ኣዝዩ ጉዲልና ኣለና ዓሶ። ብዘይካዚ ንቕሓት ሕብረተሰብ ኣብ ኣገባባት ምትሕልላፍን ምክልኻልን ሕማም ዓሶ ንምዕባይ ኣብ ነፍሲ ወከፍ ምምሕዳር ከባቢ 50 ሰባት ከም ዝሰልጠኑ ዝጠቐሰ ኣቶ ገብረ ህይወት፣ ክሳብ ዓድታት እናተንቀሳቐሱ ዘካይድዎ ምክትታልን ኣስተምህሮን ዝምስገን ውጽኢት ከም ዝተረኽቦ ኣረዲኡ። ሸፈነ ኣብ ትካላት ጥዕና ዝገላገላ ነፍሰ ጾራት እውን 88 ሚእታዊት በጺሑ ከም ዘሎ ብምብራህ፣ ኣብ መደበራት ጥዕና ተዋዲዱ ዘሎ መጸበይ ነፍሰ ጾራት ኣብ ምውሓስ ድሕነት ኣደን ዕሸልን ልዑል ተራ ስለ ዘለዎ፣ ኣብ ሆስፒታል ከተማ ተሰነይ ተመሳሳሊ መጸበይ ነፍሰ ጾራት ንኽዋደድ ተራ ኮም ክሕይል ኣዘኻኺሩ። መጸበይ ነፍሰ ጾራት ዝበሃል ኣለና ኣብቲ ትካላት ጥዕና። ኣብኡ ምናልባት ካብ ምሕድግ ዝበለ ካፒታል ተደኣ መጽየን ክሳብ ዝሓርሳ ኣብኡ ይጸንሓ ማለት እዩ። ሽዑ ከዓ ካብኡ ግቡእ ጥዕናዊ ክንክን ተገይርለን ከዓ ሓሪሰን ናብ ቤተን ዝምለሳሉ መስርሕ ይስራሕ ማለት እዩ። ስለዚ ኣብ ጽቡቕ ኩነታት ኣሎ ክንብል ንኽእል ማለት እዩ። እቲ ናይ ጥኑሳት ተደኣ መጺና ልዕሊ 88 ሚእታዊት በጺሑ ኣሎ። እዚ ካብቲ ናይ ዝሓለፈ ዓመት ኣዝዩ ወሲኹ ክንብል ንኽእል ኢና። እዚ ግን ኣኻሊ ኣይኮነን ንዓና፣ ክንሰርሕ ይግባኣና ልዕሊኡ። ሕጂ እውን ንሰርሕ ኣለና፣ ምስ ህዝቢ ጥቡቕ ርክብ ጌርና ኸዓ ክንዕብዮ፣ ካብዚ ንላዕሊ ክንዕብዮ እውን ሓደ ዓቢ መደባት ሒዝና ኣለና ኣብዚ እዋን እዚ ማለት እዩ። ሓላፊ ማእከል ጥዕና ከተማ ተሰነይ ኣቶ በርሀ ሓድጉ ብወገኑ፣ እታ ማእከል ጥዕና ኣብ ምክትታል ቅድምን ድሕርን ሕርሲ ጸቒጣ ከም እትሰርሕ ብምሕባር፣ ኣብዚ ወቕቲ ኣብ ህጻናት ገኒኖም ዝረኣዩ ሕማማት ኣብ ምፍዋስ ከም እትነጥፍ ሓቢሩ። ብንኡስ ዞባ ደረጃ ኣብ ሰሙን ክልተ ግዜ ዝካየድ ወፈራታት ጽሬት ኣብ ምክልኻል ተመሓላለፍቲ ሕማማት ዕዙዝ ኣበርክቶ ከም ዘለዎ ብምግላጽ፣ ደግሲ ሕማም ዓሶ ንምቁጽጻር ህዝብን ምምሕዳራትን ምትሕብባሮም ምስ ትካላት ጥዕና ክሕይሉ ጸዊዑ። ሰሙናዊ ዝግበር ከባብያዊ ጽሬት ኣሎ። ከባብያዊ ጽሬት ከኣ ነቲ መፋረዪ ጣንጡ ንዕኡ ንምዕጻዊ ወይ ንምዕጋት ተባሂሉ ዝስራሕ ስራሕ እዩ። ካልእ በቲ ኣብዚ ትካል ዝወሃብ ኣስተምህሮ እውን ኣሎ። መዓልታዊ ዝወሃብ ኣስተምህሮ ኣሎ። ሓደ ካብኦም ነቲ ናይ ምክልኻል ሕማም ዓሶ ማለት እዩ። ኣጠቓቕምና ላምስያ ዝምልከት፣ ምልክታት ናይ ዓሶ ኣብ ዝተራእየሉ፣ ዝኾነ ረስናዊ ባእታ ኣብ ዝተራእየሉ ቀልጢፎም ኣብ ትካል ጥዕና ወይ ከዓ ኣብ ከባቢኦም ዘሎ ትካል ጥዕና ኣገልግሎት ክረኽብሉ ዝኽእሉ ክኸዱ ከም ዘለዎም ዝውሃብ ሓበሬታ እቲ ኣፍልጦ ናይቲ ህዝቢ እውን ስለ ዝብርኽ ዘሎ ብኡ መጠን ከዓ እቲ ዓሶ ይጎድል ኣሎ ኢልና ንሓስብ ማለት እዩ። ኣብ ሰሙን ዓሶ ረኺብና እንድሕር ኢልናስ ዝበዝሐ ተረኺብናስ ካብ ክልተ ሰለስተ ኣይበዝሑን እዮም። ኣብ ንኡስ ዞባ ተሰነይ ሓንቲ ሆስፒታል፣ ሓንቲ ማእከል ጥዕናን ሰለስተ መደበራት ጥዕናን ኣለዋ። ኣብ ዞባ ዓንሰባ ንኡስ ዞባታት ሓመልማሎን ሓልሓልን ኣብ ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታትን ዘተኮረ ወፈራታት ልምዓት ተሰላሲሉ። ኣብ ንኡስ ዞባ ሓመልማሎ ምምሕዳር ከባቢ ገንፈሎም ካብ ወርሒ መጋቢት ጀሚሩ ኣብ ሰሙን ክልተ መዓልታት ብዝተኻየደ ወፈራታት ብውሕጅ ተበላሽዩ ዝጸንሐ 4 ኪሎ ሜተር ጽርግያ ክጽገን እንከሎ፣ 10 ኪሎ ሜተር ዛላታትን 22 ሜትሮ ኩቦ ከትርታትን ከም ዝተሰርሐን ንፈልሲ ዝኸውን 1000 ጎዳጉዲ ከም ዝተዳለወን ኣወሃሃዲት ናይቲ መደብ ክኢላ ዕቃበ ማይን ሓመድን መንእሰይ የውዲት ሃይለማርያም ሓቢራ። ኣብ ንኡስ ዞባ ሓልሓል እውን ብተመሳሳሊ ኣብ ሸሞንተ ምምሕዳራት ከባቢ ብልዑል ተሳታፍነት ህዝብን ኣባላት ሓይልታት ምክልኻልን ምጽጋን መገብቲ ጽርግያታት፣ ምስራሕ ከትርታትን ዛላታትን ዘጠቓልል መደብ ከም ዝተዓመ ወኪል ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ መሓመድ ኸይር መሓመድ ኣደም ገሊጹ። በቲ መደብ ልዕሊ 250 ኪሎ ሜተር ዛላታትን ከትርታትን ክስራሕን ክጽገንን እንከሎ፣ ልዕሊ 156000 ፈልስታት ኣግራብ ከም ዝተተኽለ፣ ከምኡውን 70 ኪሎ ሜተር ናይ ሓመድ ጽርግያታት ከም ዝተጸገነ ክፍለጥ ተኻኢሉ ኣሎ። ማሕበር ወለንታውያን ለገስቲ ደም ዞባ ደቡብ ኣብ ህዝቢ ንቕሓት ብምስራጽ ንጥፈታቱ ንምስፋሕን ቁጽሪ ወለንታውያን ንምውሳኽን ይሰርሕ ኣሎ። ንጸብጻብ ወኪል ኤሪና ሰሚራ መሓመድ ሳልሕ ሻም ተወልደ ከቕርቦ እዩ። ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣፍልጦን ንቕሓትን ሕብረተሰብ ዘበርኽ ኣስተምህሮ ንኣስታት 450 ወነንቲ ወሃብቲ ኣገልግሎት ትካላት፣ ትካላት ሓፈሻዊ ንግድን ወነንቲ ማሕበር ታክስን ብ12 ጥቅምቲ ኣብ ከተማ መንደፈራ ኣካይዱ። ኣቦ ወንበር እቲ ጨንፈር ኣቶ ኣብርሃም ዮሃንስ፣ ብዝትካእ ደም ዘይትትካእ ህይወት ምድሓን ሕልናዊ ዕግበት ዝፈጥር፣ ኩሉ ዜጋ ክስዕቦ ዝግባእ ሰናይ ተግባር ምዃኑ ብምጥቃስ፣ ኣብቲ ዞባ ኣብ ተምሃሮን ሰራሕተኛታት መንግስትን ተሓጺሩ ዝጸንሐ ንጥፈታት ልግሲ ደም ካልኦት ኣካላት እውን ክጽንበርዎ ከም ዝግባእ ገሊጹ። ቀንዲ ዕላማ ናይቲ ማሕበር ስድራ ቤታዊ ልግሲ ደም ብወለንታዊ ልግሲ ንምትካእ ምዃኑ ጠቒሱ ድማ፣ ትካላት ኣባላተን ኣብ ልግሲ ደም ዘለዎም ንቕሓትን ኣበርክቶን ንምብራኽ ምትሕብባረን ከዕዝዛ ተላብዩ። ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶም ኣባይ ብወገኑ፣ ምህብታም ባንክ ደም ምስ ምድሓን ህይወት ዜጋታት ቀጥታዊ ምትእስሳር ከም ዘለዎ ብምሕባር፣ ወለንታዊ ልግሲ ደም ምስሳን እቲ ቀንዲ ምንጪ ስለ ዝኾነ፣ ኩሉ ዜጋ ክሳተፎ ጸዊዑ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ ንኣገዳስነት ናይቲ ጎስጓስ ብምጥቃስ፣ ንቑሕ ተራ ዜጋታት ክዓዝዝ ኣዘኻኺሩ። ኣብ 2013 ዝተመስረተ ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ፣ ኣብ ሓሙሽተ ንኡስ ዞባታት ተዘርጊሑ ንጥፈታቱ ከካይድ ድሕሪ ምጽናሕ፣ ኣብዚ ወርሒ ኣብ ንኡስ ዞባታት ሰንዓፈ፣ ሰገነይትን እምኒ ሓይልን ተወሰኽቲ ንኡስ ጨናፍር ከም ዘቕውም ሓቢሩ ኣሎ። ቤት ጽሕፈት ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ምስ ስታፍ ምምሕዳር እዚ ምብራቕ ተወሃሂዱ ኣብ ድሕነት ትራፊክ ዘተኮረ ርክብ ምስ መራሕቲ መካይን ክፍላተ ሰራዊትን ስታፋትን ኣካይዱ። ኣዛዚ ፖሊስ ትራፊክ ሜጀር ሃብተ ገብሩ ኣብ ዝሃብዎ መብርሂ፣ ሓደጋታት ትራፊክ ኣብ ሰብን ንብረትን ከቢድ ጉድኣት የውርድ ከም ዘሎ ብምሕባር፣ መራሕቲ መካይን ኣብ ምክልኻሉ ብንቕሓት ክሳተፉ ኣዘኻኺሩ። ንተርእዮ ጥሕሰት ሕግታት ትራፊክን ዝስዕብ ዘሎ ሓደጋታትን ክሳራታትን ብዝምልከት ሜጀር ሃብተ፣ ኣብ ዝሓለፈ ትሽዓተ ኣዋርሕ ህይወት ኣርባዕተ ሰባት ዝቐዘፈን 28 ዘቑሰለን 23 ሓደጋታት ከም ዘጋጠመ ብምጥቃስ፣ ልዕሊ 200,000 ናቕፋ ዝግመት ንዋታዊ ዕንወት ከም ዝወረደ ገሊጹ። ጠንቂ ናይቲ ሓደጋታት ምጥሓስ ሕግታት ትራፊክ ምዃኑ ጠቒሱ ድማ፣ ናህሪ፣ ርሕቀትካ ዘይምሕላውን ቀዳምነት ዘይምሃብን እቶም ቀንዲ ከም ዝነበሩ ኣፍሊጡ። ሓላፊ ስታፍ ምምሕዳር እዚ ምብራቕ ሌተናል ኮሎኔል ክብሮም ኣብርሃ ብወገኑ፣ ሕጊ ትራፊክ ምኽባር ስነ ምግባር ንቑሕ ሕብረተሰብ ከም ዝኾነ ብምሕባር፣ ኣብ ህይወቶምን ህይወት ካልኦትን ክወርድ ዝኽእል ክሳራ ንምክልኻል መራሕቲ መካይን ሕግታት ትራፊክ ብጥብቂ ከኽብሩን ንቕሓቶም ከበርኹን ኣዘኻኺሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። እስራኤል ኣብ ልዕሊ ወሽመጥ ቃዛ መጥቃዕቲ ኣጋር ሰራዊት እንተጀሚራ፣ ተወሳኺ ዓቢ ጽፍዒት ከም ዘጋጥማ ምንቅስቓስ ሓማስ ትማሊ 15 ጥቅምቲ ኣጠንቂቑ። እስራኤል ኣብ ልዕሊኣ ብዝካየድ ዘሎ መጥቃዕታት ድሮ ኣሽሓት ወተሃደራታ ከሲራ ከም ዘላ ዝገለጸ እቲ ምንቅስቓስ፣ ስርሒት ኣጋር ሰራዊት ምስ እተበግስ፣ እቲ ሰብኣዊ ክሳራታት ብዕጽፍታት ክዛይድ ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ግጭት እስራኤልን ሓማስን ዞባዊ መልክዕ ከይሕዝ ኣብ ዘስግኣሉ ዘሎ እዋን፣ ሊባኖሳዊ ምንቅስቓስ ሒዝቡላህ ትማሊ 15 ጥቅምቲ ኣብ ልዕሊ ወተሃደራዊ ዒላማታት እስራኤል መጥቃዕታት ሚሳይል ከም ዘካየደ ኣፍሊጡ። በቲ መጥቃዕቲ ሰብኣውን ንዋታውን ክሳራታት ከም ዝወረደ ዝገለጸ ሒዝቡላህ፣ እቲ ስጉምቲ መልሰ ግብሪ ናይቲ እስራኤል ተካይዶ ዘላ ተጻብኦታት ምዃኑ ሓቢሩ። እስራኤል ኣብ ልዕሊ ዒላማታት ሊባኖስ ተካይዶ ዘላ መጥቃዕታት ምስ ዘይተቋርጾ፣ ኣብ ልዕሊኣ ተወሳኺ ደብዳብ ከካይድ ምዃኑ ምንቅስቓስ ሒዝቡላህ ኣጠንቂቑ ኣሎ። ሒዝቡላህ ኣብ ዝሓለፈ ቀረባ መዓልታት እውን ኣብ ልዕሊ ዒላማታት እስራኤል ተመሳሳሊ መጥቃዕታት ከም ዘካየደ ዝዝከር እዩ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ መጥቃዕታት ምስ ዘይተቋርጾ፣ ናብ መላእ ዞባ ማእከላይ ምብራቕ ክልሕም ከም ዝኽእል ኢራን እትርከበን ሓያሎ ሃገራት ከጠንቅቓ ጸኒሐን እየን። ብኻልእ ወገን፣ እስራኤል ኣብ ውሽጢ ዝሓለፈ 24 ሰዓታት ኣብ ወሽመጥ ቃዛ ኣብ ዘካየደቶ ደብዳብ ልዕሊ 500 ፍልስጤማውያን ከም ዝተቐትሉ ጸብጻባት ሓቢሮም። ታሽዓይ መዓልቱ ሒዙ ብዘሎ ደብዳብ እስራኤል ዝበዝሑ ቆልዓ ሰበይቲ ዝኾኑ ልዕሊ 2700 ፍልስጤማውያን ከም ዝተቐትሉ ይግለጽ ኣሎ። ኣብ ዝሓለፈ 30 ዓመታት ብደረጃ ዓለም ኣብ ጽላት ሕርሻ ኣስታት 4 ትሪልዮን ዶላር ክሳራታት ከም ዝወረደ ጸብጻባት ውድብ መግብን ሕርሻን ኣመልኪቶም። ክሊማዊ ምምዝባል ቀንዲ ጠንቂ ናይቲ ሳዕቤን ክኸውን እንከሎ፣ ጸጥታዊ ዘይምርግጋእ እውን ኣሉታዊ ጽልዋ ከም ዘለዎ ክኢላታት ናይቲ ዓውዲ ሓቢሮም። ብመሰረት ጸብጻባት ውድብ መግብን ሕርሻን፣ ኣብቲ ጽላት ዓመታዊ ልዕሊ 120 ቢልዮን ዶላር ክሳራታት ከም ዝወርድ፣ ኣህጉር ኤስያ ድማ ሕልፊ ካልእ ከባቢታት ትህሰይ ከም ዘላ ተፈሊጡ። እቲ ሕርሻዊ ክሳራታት ካብ ቀንዲ ጠንቅታት ናይቲ ኣብ ሓያሎ ሃገራት ዝኽሰት ዘሎ ሓደጋ ጥሜት ምዃኑ ይግለጽ ኣሎ። ጽላት ሕርሻ ብክሊማዊ ነውጺ ብቐዳምነት ካብ ዝጥቅዑ ጽላታት ምዃኑ ይጥቀስ። መንግስቲ ማሊ ኣብ ሃገሩ ዓስኪሩ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራት ኣብ መወዳእታ ናይዚ ዓመት እዚ ጠቕሊሉ ከም ዝወጽእ ኣፍሊጡ። እቲ መንግስቲ ነዚ ዝገለጸ፣ ሕቡራት ሃገራት ህላወ ናይቲ ዓቃብ ሰላም ሓይሊ ክናዋሕ ኣብ ዝጽዋዓሉ ዘሎ እዋን እዩ። ሰራዊት ሃገሩ ምስ ጎረባብቲ ሃገራት ሓቢሩ ሽበራ ክብድህ ዓቕሚ ከም ዘለዎ ዝጠቐሰ መንግስቲ ማሊ፣ እቲ ኣህጉራዊ ዓቃብ ሰላም ሓይሊ ኣብ ዝመጽእ ወርሒ ታሕሳስ ከም ዝወጽእ ኣረዲኡ። ማሊ ዓቃብ ሰላም ሰራዊት ሰፊርዎ ንዘሎ መዓስከራት ብሰራዊታ ንምትካእ ምድላዋታ ከም ዘጻፈፈት ኣፍሊጣ። ሽበራ ንምቅላስ ብዝብል ምኽንያት ካብ 2012 ኣብ ማሊ ተዋፊሩ ዝጸንሐ ዓቃብ ሰላም ሰራዊት ቅልውላው ካብ ምግዳድ ሓሊፉ ዘምጽኦ ፋይዳ ከም ዘይብሉ እዩ ዝውቀስ። ሰራዊት ፈረንሳ ኣብ 2022 ብትእዛዝ መንግስቲ ማሊ ከም ዝወጸ ዝዝከር እዩ። ሃገራት ምዕራብ ብቐንዱ ድማ ፈረንሳ ኣብ ዞባ ምዕራብ ኣፍሪቃ ተካይዶ ዘላ ወተሃደራዊ ወፍሪ ጸጋታት ንምዝማት ዝዓለመ ምዃኑ ይግለጽ። ነዚ ዝተገንዘባ ሓያሎ ሃገራት ዞባ ወተሃደራዊ ህላዌ ፈረንሳ ኣብቲ ከባቢ ከብቅዕ ተቓውሞአን የስምዓ ምህላወን ይጥቀስ። ብ15 ጥቅምቲ ኣብ ኤኳዶር ኣብ ዝተኻየደ ፕሬዝደንታዊ ምርጫ ወዲ 35 ዓመት ዳንኤል ኖቦዋ ተዓዊቱ። ዳንኤል ኖቦዋ 52.3 ሚእታዊት ድምጺ ብምርካብ ክዕወት እንከሎ፣ ቀንዲ መወዳድርቱ ዝነበረት ሉዊሳ ጎንዛሌዝ ድማ 47.7 ሚእታዊት ድምጺ ከም ዝረኸበት ኮሚሽን ምርጫ ኤኳዶር ሓቢሩ። ዝመጽእ 25 ሕዳር ቃለ መሓላ ዝፍጽም ዳንኤል ኖቦዋ ኣብ ታሪኽ ኤኳዶር እቲ ዝነኣሰ ፕሬዝደንት ኮይኑ ኣሎ። ኣብ ኣፍጋኒስታን ስምብራት ናይቲ ብ7ን 11ን ጥቅምቲ ዘጋጠመ ክልተ ሓደጋታት ምንቅጥቃጥ ምድሪ ከይሃሰሰ፣ ብ15 ጥቅምቲ 6.5 ሬክተር ዝተዓቀነ ሳልሳይ ምንቅጥቃጥ ተኸሲቱ። በቲ ኣስታት 30 ኪሎ ሜተር ካብ ከተማ ሄራት ርሒቑ ኣብ ዝርከብ ከባቢታት፣ ኣብ ኣስታት 6 ኪሎ ሜተር ዕምቆት ብዘጋጠመ ትሕተ ምድራዊ ምንቅስቓስ ዘጋጠመ ምንቅጥቃጥ፣ ብውሕዱ ሓደ ሰብ ክሞት እንከሎ፣ ልዕሊ 100 ከም ዝቖሰሉ ሰብ መዚ ኣፍጋኒስታን ሓቢሮም። ብ7 ጥቅምቲ ብዝተኸስተ ተመሳሳሊ ሓደጋ ኣስታት 2000 ሰባት ከም ዝቐዝፉን ኣማኢት ካልኦት ከም ዝቖሰሉን ጸብጻባት ይጠቕሱ። ልዕሊ 90 ሚእታዊት ካብ ግዳያት ናይቲ ባህርያዊ ሓደጋ ቆልዓ ሰበይቲ ምዃኖም ድማ ተሓቢሩ። ብ11 ጥቅምቲ ብዝተኸስተ 6.3 ሬክተር ምንቅጥቃጥ ግና ኣብ ህይወት ሰብ ዝወረደ ጉድኣት ከም ዘይነበረ ጸብጻባት ኣፍሊጦም። ድሕሪ ምምጻእ ጣሊባን ናብ ስልጣን እገዳታት ዝተበየነላ ኣፍጋኒስታን ኣብ ከቢድ ቁጠባዊ ጸገማት ከም እትርከብ ዝጠቕሱ ጸብጻባት ግዳያት ንምርዳእ ከቢድ ብድሆ ኮይኑ ከም ዘሎ ይገልጹ። ኣብ ኣፍጋኒስታን ብሓፈሻ ኣብ ኣኽራን ሂንዱ ኩሽ ድማ ብቐንዱ ሓደጋታት ምንቅጥቃጥ ምድሪ ብቐጻሊ ከም ዘጋጥም እዩ ዝሕበር። ኣብ ሰፊሕ ክፋል ማላዊ ተኸሲቱ ዘሎ ሓደጋ ማዕበላዊ ዋዒ ሰብኣዊ ክሳራታት ከየስዕብ ተሰጊኡ። መንግስቲ ማላዊ ዜጋታት ካብ ሳዕቤናት እቲ ባህርያዊ ሓደጋ ንምክልኻል ስጉምቲ ክወስዱ ብምጽዋዕ፣ ኣረጋውያንን ቆልዑን ብዝተኻእለ መጠን ኣብ ውሽጢ ኣባይቲ ከጽልሉ ተላብዩ። ኣብዚ ወርሒ ጥቅምቲ ብርቱዕ ሙቐት ዝዓብለሎ ኩነታት ኣየር ክኽሰት ንቡር እኳ እንተኾነ፣ ኣብ ማላዊ ዝረአ ዘሎ ክሊማዊ ኩነታት ኤልኒኖ ዝፈጠሮ ክሊማዊ ነውጺ ብዝተኣሳሰር፣ ኣብታ ሃገር ክቱር ዋዒ ዝዓብለሎ ክሊማ ተኸሲቱ ከም ዘሎ እዮም ክኢላታት ሜቴሮሎጂ ዝሕብሩ። ኣብ ሰፊሕ ክፋል ማላዊ ካብ 40 ክሳብ 44 ዲግሪ ሴንቲግሬድ ዝበጽሕ ሙቐት ተኸሲቱ ከም ዘሎ እዮም ጸብጻባት ሜቴሮሎጂ ዝገልጹ። ዝኸበርኩም ተኸታተልትና፣ ንሰዓት ዝተዳለዉ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሚኒስትሪ ዜና ሎሚ ጋዜጣዊ መግለጺ ውጺኡ። ኣብ ከተማ ኣቑርደት ዝርከብ ጥንታዊ ህንጻታት ንምዕቃብ ዝሕግዝ ዘተ ምስ ነበርቲ ተኻይዱ። ኣብ ንኡስ ዞባ ተሰነይ ተርእዮ ሕማም ዓሶን ካልኦት ተመሓላለፍቲ ሕማማትን ጎዲሉ። እስራኤል ኣብ ልዕሊ ወሽመጥ ቓዛ መጥቃዕቲ ኣጋር ሰራዊት እንተጀሚራ ተወሳኺ ጽፍዒት ከም ዘጋጥማ ሓማስ ኣጠንቂቑ። ኣብ ዝሓለፈ 30 ዓመታት ብደረጃ ዓለም ኣብ ጽላት ሕርሻ ኣስታት 4 ትሪልዮን ዶላር ክሳራታት ከም ዝወረደ ተገሊጹ። መንግስቲ ማሊ ኣብ ሃገሩ ዓስኪሩ ዘሎ ኣህጉራዊ ዓቃብ ሰላም ሓይሊ ኣብ መወዳእታ 2023 ከም ዝወጽእ ኣፍሊጡ። ንሎም ሶኒ 16 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ብሩኽ መዓልቲ።